እዚ ድምፂ ፖሊስ ኤርትራ እዩ። ሕጊ ንኽነግስ ኢድን ጓንትን ህዝብን ፖሊስ። ሰላም ንኽሰፍን ሕጊ ንኽነግስ ኢድን ጓንትን ህዝብን ፖሊስ። ድምፂ ፖሊስ ኤርትራ ብህዝባዊ ርክባት ፖሊስ ኤርትራ ወትሩ ሰንበት ካብ ሰዓት 10 ክሳብ 10:30 ቅድሚ ቀትሪ ዝቐርብ ኮይኑ፣ ሰሉስ ምሸት ድሕሪ ዜና ትግርኛ ኣብ ድምፂ ሓፋሽን ሬድዮ ዛራን ዝድገም መደብ እዩ። ኣብ ዝተፈላለዩ ኩርናዓት ዓለምና ብምዃን መደባት ድምፂ ፖሊስ ኤርትራ ኣብ ምክትታል እትርከቡ ክቡራትን ክቡራንን ሰማዕትና ከመይ ቀኒኹም? ድምፂ ፖሊስ ኤርትራ ሎሚ እውን ከም ወትሩ ሓበርትን መሃርትን መደባት ሒዝና ቀሪብና ኣለና። ኣብዚ ናይ ፍርቂ ሰዓት መደባት ኣብ ምውህሃድ ምሳኹም ሓቢረ ዝጸንሕ ያስሚን በረኸት እየ። ፈለማ ብዜና ፖሊስ ክንጅምር። ከመይ ትቕንዩ ዝኸበርኩምን ዝኸበርክንን ሰማዕቲ ድምፂ ፖሊስ ኤርትራ፣ ንሎሚ ዝተዳለወ ሰሙናዊ ዜና ፖሊስ ሒዘልኩም ቀሪበ ኣለኹ። ኣንባቢ ዜና ኤርምያስ ኣስፋየ፣ ሰናይ ምክትታል። ወዲቑ ዝተረኽበ 4500 ናቕፋ ናብ መደበር ፖሊስ ተረኪቡ። ኣብ ዘይሕጋዊ ምጉዓዝ ሰባት ተዋፊሮም ዝተረኽቡ ክልተ ጥርጡራት ኣብ ትሕቲ ቁጽጽር ፖሊስ ውዒሎም። ካብ ኩባንያ ህንጻ ሰገን ንብረት ዝሰረቓ ጥርጡራት ኣብ ትሕቲ ቀይዲ ኣትየን። መደበር ፖሊስ ባሮንቱ ገበናት ንምክልኻል ምስ ህዝቢ ተሓቢሩ ይሰርሕ ከም ዘሎ ተገሊጹ። ፖሊስ ህንዲ ኣብ ልዕሊ ሓንቲ ስጳኛዊት በጻሒት ሃገር ዓመፅ ዝፈጸሙ ሓሙሽተ ጥርጡራት ቀይዱ። ቀተልቲ ዳንኤል ቦቦሳ ንምሓዝ ጻዕሪ የካይድ ከም ዘሎ ፖሊስ ኡጋንዳ ገሊጹ። ፖሊስ ዚምባብወ ብጎነጻዊ ስርቂ ንዝተጠርጠሩ ጉጅለ ሰባት ኣብ ትሕቲ ቁጽጽሩ ኣእትዩ። ክትከታተልዎ ዝጸናሕኩም ኣርእስታት ዜና እዩ ነይሩ። ዝስዕብ ዝርዝራት ዜና። ብ13 መጋቢት 2024 ጊላይ ገብረ የሱስ ቀለታ ዝተባህለ 60 ዓመት ዝዕድሚኡ ዜጋ ኣብ ዕዳጋ ሓሙስ ኣውቶቡስ ይጽበ ኣብ ዝነበረሉ እዋን 4500 ናቕፋ ወዲቑ ድሕሪ ምርካቡ ብመገዲ ነቑጣ ራብዓይ መደበር ኣብ ራብዓይ መደበር ፖሊስ ከም ዘረከቦ ካብቲ ቦታ ዝረኸብናዮ ሓበሬታ ገሊጹ። ኣረካቢ ነቲ ሰዓት 12 ማለት ፍርቂ መዓልቲ ዝረኸቦ ገንዘብ ናብ መደበር ፖሊስ ምርካቡ ልዑል ዕጋበት ከም ዝፈጠረሉ ዝገለጸ ሓላፊ ምክልኻል ገበን ራብዓይ መደበር ፖሊስ ረመዳን ዑመር ኣድም፣ ኣረካቢ ዝያዳ ዕግበት ዝፈጥረለይ ዋና ገንዘብ ገንዘቡ ምስ ዝርከቦ እዩ ክብል ከም ዝገለጸ እውን ኣብቲ ንድምፂ ፖሊስ ዝሃቦ ሓበሬታ ኣረዲኡ። እቲ ኣረካቢ ወሲኹ፣ ሓደ ካብቶም ህዝብና ዝውንኖም ማሕበራዊ ክብርታት ዘይናትካ ዘይምድላይን ጥፉእ ገንዘብ ወይ ንብረት ናብ መደበራት ፖሊስ ምርካብን ስለ ዝኾነ፣ ብወገነይ ነዚ ዝረኸብክዎ ገንዘብ ናብ መደበር ፖሊስ ከረክቦ ዓብዪ ድርኺት ፈጢሩለይ ክብል ተዛሪቡ። ኣብዚ እዋን እዚ ወዲቖም ዝተረኽቡ ገንዘብን ንብረትን ናብ መደበራት ፖሊስ ምርካብ ብተዓጻጻፊ እናወሰኸ ይኸይድ ምህላው ወሲኹ ዝገለጸ እቲ ሓላፊ ምክልኻል ገበን፣ ምስቲ እንውንኖ ክቡር ባህሊ ሬድዮ ድምፂ ፖሊስ እውን ኣብ ምዕቃቡ ዓብዪ ተራ ትጻወት ከም ዘላን ዝያዳ ብኹሉ ዜጋ ክሰዓብን ቀጻልነት ክህልዎን ከም ዝግባእ ኣዘኻኺሩ። ብዘይሕጋዊ ኣገባብ ካብን ናብን ኣስመራን ከረንን ሰባት ከጓዓዝ ብምርካቡ ብክፍሊ መጓዓዝያ ምድሪ ንሰለስተ ኣዋርሕ ቁጽሪ ሰሌዳ መኪና ከውርድ ዝተቐጽዐ ጥርጡር ናይ ካልእ ሰብ መኪና ቁጽሪ ሰሌዳ ብምስቃል ኣታሊሉ ክንቀሳቐስ ከም ዝተታሕዘ መደበር ፖሊስ ዒላ በርዕድ ንድምፂ ፖሊስ ሓቢሩ። ሓላፊ ምርመራ ገበን እቲ መደበር ኤፍሬም ሰመረ ህንጻ ነዚ ጉዳይ ኣመልኪቱ ኣብ ዝሃቦ መብርሂ፣ 45 ዓመት ዝዕድሚኡ ጥርጡር ሚካኤል ማሪዮ ኣዳድዮ ነታ ER 1 B 4637 ስታርጋ ሚትሱቢሺ ዝዓይነታ መኪናኡ መሪሑ ብሕጊ ክልኩል ኣብ ዝኾነ ገበናዊ ተግባር ተዋፊሩ ብምርካቡ 5000 ናቕፋ ክኸፍልን ታርጋ ክውርድን ተቐጺዑ ከብቅዕ፣ ሳዳ ዳዊት ኣማኑኤል ምስ ዝተባህለ ጥርጡር ብምምሽጣር ዋንነቱ ኣቦኡ ናይ ዝኾነት ብልሹት መኪና ቁጽሪ ታርጋ ER 1 C 3220 ዳግማይ ብምስቃል ሰባት ጽዒኑ ካብ ከረን ናብ ኣስመራ እናተጓዓዘ ክተሓዝ ከም ዝኸኣለ ኣረዲኡ። ንሱ ወሲኹ፣ ንኽልቲኦም ጥርጡራት ዘራኸቦም ጉዳይ ረብሓ ምንባሩ ጠቒሱ፣ ጥርጡር ሳዳ ታርጋ መኪና ንጥርጡር ሚኪኤል ንምሃብ ወርሓዊ 1000 ናቕፋ ክኸፍሎ ብምስምማዕ፣ 500 ናቕፋ ዕርቡን ተቐቢሉ ምጽንሑ ኣነጺሩ። መታለልቲ ተግባራት ጥርጡር ሚኪኤል ማርዮ፣ ፖሊስ ትራፊክ ንኡስ ዞባ ዒላ በርዕድ፣ ሊብሬቶ መኪናን ቁጽሪ ታርጋን ድሕሪ ምንጽጻሩ ክቃላዕ ከም ዝኸኣለ ዝሓበረ እቲ ሓላፊ መርመራ ገበን፣ ውልቃዊ ረብሓታትካ ንምኽዕባት ዓሊምካ ዝፍጸም ዘይሕጋዊ ተግባራት ናይ ግዜ ሕቶ እንተዘይኮይኑ ምቁልዑ ከም ዘይተርፎ ገሊጹ። ኣብ መወዳእታ ድማ፣ ሕጊ ልዕሊ ኩሉ ብምዃኑ፣ ኩሉ ዜጋ ንሕጊ ተማእዚዙ ክነብር ተማሕጺኑ። ዜጋታት ወጻኢ ዝኾኑ ሰራሕተኛታት ኩባንያ ህንጻ ሰገን ዝቕመጡሉ ካብ ዝነበሩ ኣብ ከባቢ ማርካቶ ኣስመራ ዝርከብ ኣባይቲ ብርክት ዝበለ ንብረት ገዛ ዝሰረቓ ክልተ ጥርጡራት ብምክትታል ፖሊስን ምትሕብባር ህዝብን ኣብ ትሕቲ ቀይዲ ከም ዝኣተዋ ካብ ቀዳማይ መደበር ፖሊስ ዞባ ማእከል ዝረኸብናዮ ሓበሬታ ኣረዲኡ። ብመሰረት እቲ ሓበሬታ፣ ጥርጡራት ፍሮወይኒ በረኸት ተስፋስላሴን ለምለም ዮሃንስ ምላሽን ዝተባህላ ኮይነን፣ ጥርጥርቲ ፍሮወይኒ ካብ 1996 ክሳብ 2023 ኣብ ኩባንያ ህንጻ ሰገን ከም ፐርሰናል ተመዲባ ኣብ ዝሰርሓትሉ እዋን፣ ጥርጥርቲ ለምለም ኣብ ትሕቲ ምሕደራ ፍሮወይኒ ኣብ ምጽራይ መንበሪ ኣባይቲ እቶም ተጠቕሱ ሰራሕተኛታት ተመዲባ ን6 ዓመት ዝሰርሐት ከም ዝኾነት እዩ ዝፍለጥ። ነቲ ጉዳይ ዘጻረየ መርማሪ መኮንን ስእለ፣ ንመስርሕ ኣፈጻጽማ ገበን ኣመልኪቱ ኣብ ዝሃቦ መብርሂ፣ እቶም ሰራሕተኛታት ናይቲ ኩባንያ ንብረቶም ብግቡእ ኣረኪቦምን ብመፍትሕ ዓጽዮምን ናብ ሃገሮም ከም ዝተመልሱ ድሕሪ ምግላጽ፣ ጥርጡራት ኣብ ኢደን ብዝነበረ መፍትሕ ተጠቒመን ግቡእ ምርኻብ ዝተገብረሉ 32 ኢንች ቴሌቪዥን፣ ሓጻቢት መኪና፣ ሳሎን፣ ኣርማድዮን ካልእን ዝርከቦ ዋጋ 32,680 ናቕፋ ዝትመን ናውቲ ገዛ ከም ዝሰረቓ ኣረዲኡ። እቲ ትካል ብዝገበሮ ምቁጽጻር፣ ጥርጡራት ኣብ ትሕቲ ቀይዲ ከም ዝኣተዋ ወሲኹ ዝሓበረ እቲ መርማሪ፣ ንብረት ስርቂ ብምሉኡ ብኤግዚቢት ተታሒዙ ድሕሪ ምጽናሕ፣ ብመተኣማመኒ ሰነድ ናብቲ ኩባንያ ከም ዝተረከበ ኣብሪሁ። ኣብ መወዳእታ፣ ሓላፊ መርመራ ገበን ቀዳማይ መደበር ፖሊስ ጀማል ጣሃኑር፣ ንሓላፍነትካ ብዘይ ኣገባብ ተጠቒምካ ኣብ ልዕሊ ንብረት መንግስቲ ዝፍጸም ስርቂ ይኹን ምጥፍፋእ ውዒሉ ሓዲሩ ምቁልዑ ዘይተርፎ ምዃኑ ጠቒሱ፣ ሰራሕተኛታት መንግስቲ ብገበን ካብ ዝሕቶም ዘይሓላፍነታዊ ተግባራት ክጥንቀቑ ተማሕጺኑ። ገበናት ንምክልኻል ምስ ህዝቢ ብምትሕብባር ኣድማዕቲ ስራሓት ከም ዝተሰላሰሉ ዝካየዱ ጎስጓሳት እውን ንህዝቢ መሃርትን ሓበርትን ምዃኖም ሓላፊ ምክልኻል ገበን መደበር ፖሊስ ባሮንቱ ተኽሊት ዓንዶምን ካብ ተቐማጦ ባሮንቱ ኣቶ ደስታ ኣብርሃን ንልኡኽ ድምጺ ፖሊስ ገሊጾም። ሓላፊ ምክልኻል ገበን ተኽሊት ዓንዶም፣ ፖሊስ ባሮንቱ ብዘይካቲ ዘካየዶ ስሩዕ ሮንዳዊ ስራሓት፣ ንተምሃሮ፣ ወለድን ወሃብቲ ኣገልግሎታትን በብእዋኑ ኣስተምህሮታት ከም ዝህብ ብምግላጽ፣ ኣብ ዓመተ 2023 ን9200 ተምሃሮ ኣርባዕተ ኣብያተ ትምህርቲ ኣብ ምክልኻል ገበንን ሓደጋን ዘተኮሩ ኣስተምህሮታት ከም ዝሃበ ሓቢሩ። ብዘይካዚ፣ ሽሻ ኣብ ምጥቃምን ምእንጋድን ተዋፊረን ዝጸንሓ 18 ትካላት ምስ ጨንፈር ሕግን ስርዓትን ንኡስ ዞባ ባሮንቱ ብምትሕብባር ገንዘባዊ መቕጻዕቲ ከም ዝተወሰነለን ዝጠቐሰ እቲ ሓላፊ፣ መደበር ፖሊስ ንኡስ ዞባ ባሮንቱ ምምሕዳር ከባቢታት ጉኘን ሞጎሎን ከም ዘጠቓልል ብምሕባር፣ ጸጥታን ሰላምን ናይቲ ከባቢ ውሑስ ንምግባሩ ኣድላዪ ዕማማት የሰላስሉ ምህላዎም ኣረዲኡ። ንሱ ወሲኹ፣ ምስ ኮማዊ ፖሊስ፣ ኣባላት ሓይልታት ምክልኻልን ጸጥታን ብምውሃድ፣ ነቶም ዝረኣዩ ገበናት ንምቁጽጻር ከም ዝሰርሑን፣ ተራ ኮማዊ ፖሊስ ኣብ ምፍታሕን ምክትታልን ጉዳያት ልዑል ምንባሩን ብምጥቃስ፣ ወዲቑ ዝጸንሐ ንብረትን ገንዘብን፣ ከምኡ'ውን ዝጠፍኣ ጥሪት ናብ ፖሊስ ናይ ምርካብ ሰናይ ተግባር ብጽቡቕ ይቕጽል ምህላዉ ገሊጹ። ነባሪ ከተማ ባሮንቱ ኣቶ ደስታ ኣብርሃ ብወገኑ፣ ፖሊስ ንዘካየደሎም ጎስጓሳት ብተገዳስነት ከም ዝከታተልዎን ክድፍኣሉ ከም ዘለዎን ብምዝኽኻር፣ ፖሊስ ንተጠቀምትን ኣኣንገድትን ሽሻ፣ ከምኡውን ካራ ዓጢቖም ንዝንቀሳቐሱ መንእሰያት ንምቁጽጻር ዘካየዶ ዘሎ ጻዕሪ ብምምስጋን፣ ምትሕብባሮም ምስ ፖሊስ ክዕዝዙ ድሉዋት ምዃኖም ሓቢሩ። ዝቕጽል ናይ ወጻኢ ሃገራት ዜናታት ፖሊስ እዩ። ሰናይ ምክትታል። ፖሊስ ህንዲ ኣብ ልዕሊ ሓንቲ ስጳኛዊት በጻሒት ሃገር ዝኾነት ሰበይቲ ብጉጅለ ዓመጽ ፈጺሞም ዝተባህሉ ሓሙሽተ ጥርጡራት ኣብ ቀይዲ ከም ዘእተወ ሓቢሩ። ግዳይ ምስ በዓል ቤታ ኣብ ሞተር ብሽክለታ ተወጢሓ ትጓዓዝ ኣብ ዝነበረትሉ ህሞት እቲ ዓመጽ ከም ዘጋጠማ ፖሊስ እታ ሃገር ወሲኹ ገሊጹ። ምስዞም ኣብ ቀይዲ ዝኣተዉ ጥርጡራት ኢድ ነይርዎም ዝተባህሉ ካልኦት ሰለስተ ጥርጡራት እውን ድሒሮም ኣብ ቀይዲ ኣትዮም ምህላዎም ሓደ ካብ ላዕለዎት ሰብ መዚ ፖሊስ ዝኾነ ፒታምበርግ ሲንግ ኬሄርዋር ንሓንቲ ካብ ማዕከናት ዜና እታ ሃገር ኣብ ዝሃቦ መግለጺ ኣረዲኡ። እቲ በዓል መዚ ጥርጡራት ብዝተመስረተሎም ክሲ ገበነኛታት ኮይኖም ምስ ዝርከቡ ጉዳዮም ክኸርርን ብጽኑዕ ማእሰርቲ ክፍረዱን ከም ዝኽእሉ ሓቢሩ። ብመሰረት ካብ ቤት ጽሕፈት ማእከላይ መርመራ ገበን ህንዲ ዝተዘርግሐ ሓበሬታ፣ ኣብ ዓመተ 2022 መዓልታዊ ክሳብ 90 ዝኾና ደቂ ኣንስትዮ ግዳይ ዓመጽ ይኾና ይኾና ምንባረን ይፍለጥ። ኣብ ህንዲ ተርእዮታት ዓመጽ ግኑን ኮይኑ ይቕጽል ብምህላዉ፣ ተቓውሞኦም ዝገልጹ ሰልፈኛታት ነቲ ክወሃብ ዝጸንሐ መቕጻዕቲ ብምምሕያሽ ክሳብ ሞት ዘፍርድ ውሳኔ ክወሃብ ከም ዘለዎ እዮም ዝሓቱ። ፖሊስ ካምፓላ ኡጋንዳ ብጉዳይ ናይቲ ብ25 ለካቲት 2024 ኣብ ልዕሊ ኢንጂነር ዳንኤል ቦቦሳ ዝተባህለ መራሒ ቀቢላ ንዲጋን ነጋዳይን ዝኾነ ውልቀ ሰብ ዝተፈጸመ ቅትለት ብዝተሓሓዝ ሸውዓተ ጥርጡራት ከም ዝቐየደን ዛጊት እውን ተወሰኽቲ ጥርጡራት ንምቕያድ ኣብ ጻዕሪ ከም ዝርከብን ገሊጹ። ወሃቢ ቃል ፖሊስ ካምፓላ ፍረድ ኢናንጋ ብዛዕባ እዚ ጉዳይ ኣመልኪቱ ኣብ ዝሃቦ መግለጺ፣ ፖሊስ ነቶም ኣብ ሰዓታት ምሸት ናብ ገዝኡ እናተጓዕዘ ከሎ ኣድብዮም ብምጽናሕ ኣድራጋ ጠያይት ተኲሶም ህይወቱ ንዘሕለፉ ዕጡቓት ገበነኛታት ንምሓዝ ዘበገሶ ሃድን ዓቢ ኣተኩሮ ሂቡ ይሰርሓሉ ከም ዘሎ ብምሕባር፣ ብዘይካዞም ተቐይዶም ዘለዉ ንኻልኦት ሓሙሽተ ጥርጡራት ኣብ ቀይዲ ንምእታው ፖሊስ ኣብ ቀጻሊ ጻዕሪ ከም ዝርከብ ሓቢሩ። እቲ በዓል መዚ ወሲኹ፣ ኣብ ቅትለት ኢንጂነር ዳንኤል ቦቦሳ ኢድ ገለ ወገናት ክህሉ ከም ዝኽእል ብምብራህ፣ መስርሕ ቅትለት ካብ ቅድሚ ዝተወሰነ እዋን ዝተወጠነን ብድሕሪ መጋረጃ ሃንደስቲ ዘለዎን ምዃኑ ጠቒሱ፣ እቲ ገበናዊ ፍጻመ ምስ ጉጅለታት ገበን ሰንሰለታዊ ርክብ ከም ዘለዎ ኣፍሊጡ። ብዘይካዚ፣ ፖሊስ እታ ከተማ ኣብቲ ቅትለት ዝለዓለ ኢድ ነይርዎ ብዝብል ጥርጣረ፣ ሉጃ ቦቦሳ ታቡላ ንዝተባህለ ሰብ ኣብ ትሕቲ ቀይዲ ንምእታው ይሰርሕ ከም ዘሎ ገሊጹ። ብመሰረት ጸብጻባት፣ ፖሊስ ተደላዪ ጥርጡር ዝሓዘ ወይ ህላውነቱ ኣረጋጊጹ ንዝምልከቶም ኣካላት ዝሓበረ ሰብ ክሳብ 10 ሚልዮን ሺሊንግ ጉንዖ ብምምዳብ ኣብ ትሕቲ ቀይዲ ንምእታው ዓሊሙ ይሰርሕ ከም ዘሎ ተፈሊጡ ኣሎ። ናይ መወዳእታ ዜና ፖሊስ። ፖሊስ ዚምባብወ ኣብ ከተማታት ሃራረን ንጓንዱን ንዝፍጸም ዘሎ ገበናት ስርቂ ንምግታእ ብዘበገሶ ወፍሪ፣ ምስቲ ጉዳይ ቀጥታዊ ምትእስሳር ከም ዝጸንሖም ንዝገለጾም ሸውዓተ ጥርጡራት ኣብ ትሕቲ ቀይዲ ከም ዘእተወ ሓቢሩ። ሰብ መዚ ፖሊስ እታ ሃገር ብመሰረት ዝሃብዎ ሓበሬታ፣ ኣርባዕተ ካብዞም ኣብ ቀይዲ ዝርከቡ ጥርጡራት ኣብ ዋና ከተማ ሃራረ ሸጓጉጥ ብምዕጣቕ ኣብ ዝተፈላለዩ ቦታታትን መንበሪ ኣባይትን እናተዘዋወሩ መካይን፣ ኣዋርቕን ክቡራት ስልማትን ኣብ ምስራቕ ተዋፊሮም ከም ዝጸንሑ ገሊጾም። ብተወሳኺ እቶም ሰብ መዚ ጥርጡራት ኣብታ ከተማ ከም ዝተፈጸመ ዝተገልጸ 13,000 ዶላርን 8,000 ናይታ ሃገር ባጤራን ዝርከቦ ሽዱሽተ ፍጻሜታት ስርቂ ኢድ ኣለዎም ብዝብል ጥርጣረ ኣብ ቀረባ ግዜ መርመራ ክካየደሎም ከም ዝኾነ ሓቢሮም። ጥርጡራት ክተሓዙ ዝኸኣሉ ብ14 የካቲት 2024፣ ሓንቲ ካብዞም ጥርጡራት ንብረት ስርቂ ዝኾነት ቶዮታ ማርክ ኤክስ ዝዓይነታ መኪና መሪሓ ብጎደናታት እታ ከተማ እናተጓዕዘት ከላ ብናይ ጎደና መጸናጸኒ ካሜራ ድሕሪ ምቕራጻ ብዝተኻየደ ስርሒት ኩሎም ጥርጡራት ክቕየዱ ከም ዝኸኣሉ ተፈሊጡ። እዚ ከምዚ ኢሉ ከሎ፣ ፖሊስ ኣብ ከተማ ንጓንዱ ብዘካየዶ ተመሳሳሊ ስርሒት ብጉዳይ ናይቲ ብ14 የካቲት 2024 ኣብታ ከተማ ከም ዝተፈጸመ ዝተገልጸ ጎነጻዊ ስርቂ ብዝተሓሓዝ ካብ 36 ክሳብ 43 ዝዕድሚኦም ሰለስተ ጥርጡራት ከም ዝቐየደ ገሊጹ። ብመሰረት ሓበሬታ ፖሊስ ዚምባብወ፣ ጥርጡራት ቀንዲ ኣተኩሮኦም ኣብ ኣብያተ ንግዲ ብምግባር ብብረት እናፈራርሑ ብርክት ዝበለ ገንዘብን ክቡር ንብረትን ኣብ ምዝማት ተዋፊሮም ከም ዝጸንሑ ተረጋጊጹ። ጥርጡራት ናብ ሓደ ናይ ሸቐጣ ሸቐጥ ቦታ ብምኻድ ሰብ እናፈራርሑ ክዘምቱ ኣብ ዝዳለውሉ ዝነበሩ ግዜ ኣብ ከበባ ፖሊስ ድሕሪ ምእታዎም ክተሓዙ ከም ዝኸኣሉ ጸብጻባት ፖሊስ እታ ሃገር ኣነጺሮም። ዜናታት ፖሊስ ኣብዚ ዛዚምና ኣለና። ምስ ተረፉ መደባት ድምጺ ፖሊስ ክሓድገኩም እየ። ሰላም። ክቡራትን ክቡራንን ሰማዕቲ ድምጺ ፖሊስ ኤርትራ፣ ኣብ መደብ ምክልኻል ገበን ማሪት፣ ሕላገት ትሑት ንቕሓተ ኣእምሮን ድሕረትን ብዝብል ኣርእስቲ ካፕተን ብርሃነ ዘካርያስ ዘዳለዎ ሙሴ ኪዳነ ከቕርቦ እዩ። ሰናይ ምክትታል። እቲ ንምዕባለ ስነ ፍልጠትን ስነ ኪነትን ዝወለደ ትምህርቲ፣ ደቂ ሰባት ካብ ማሪታዊ እምነት ከም ዝናገፉ ገይርዎም እዩ። ምኽንያቱ፣ ማሪታዊ እምነት ብባህሪኡ ኣንጻር ምዕባለን ዘመናውነትን ስለ ዝኾነ። ኩሎም እቶም ሕጂ ንኣእምሮ ሰባት ገቲሮም ሒዞም ዘለዉ ድሑራት ባህልታት፣ መንቀሊኦም እቲ ንምቅልቓል ርእሰ ማላዊ ስርዓት ዝጻባእ ዝነበረ መስፍናዊ ኣመለኻኽታ እዩ። መርኣያታት ናይዚ ከኣ፣ ምዕባለ ንቕድሚት ኣብ ዝድርኹ ሞያታት ተዋፊሮም ህይወቶም ኣብ ልዕሊ ዝመርሑ ክፋላት ናይቲ ሕብረተሰብ ዝወርድ ስነ-ኣእምራውን ኣካላውን መጥቃዕትታት እዩ። ሰናዕትን ስነ-ጥበባውያንን ድማ ቀንዲ ዕላማታት ናይዞም ድሑራት ኣተሓሳስባታት ነይሮምን ኣለዉን። ንሰራሕቲ ወርቂ፣ ቀጥቀጥቲ ሓጺን፣ ከምኡ ድማ ደረፍትን ሃረምቲ ናውቲ ሙዚቃን ጠበብትን ሓሜንን ብምባል ማሕበራዊ ተነጽሎ ከም ዝወርዶም ጥራይ ዘይኮነ፣ ግዳይ ኣካላውን ቁጠባውን መጥቃዕትታት ከም ዝኾኑ ምግባር ጉሉሓት መርኣያታት ናይዚ ድሑር ወይ ማሪታዊ ኣተሓሳስባ እዩ። ካብዚ ዝተጠቕሰ ዘይፍለ፣ ብዝተፈላለዩ ምኽንያታት ንዝሓመሙ ሰባት ጠንቂ ሕማሞም ፈሊጥካ ከም ዝፍወሱ ኣብ ክንዲ ምግባር፣ ስም ሰባት እናጠቐስካ፣ እገለ'ዩ ሒዝዋ፣ እከሊት'ያ ፈዊሳታ፣ ወዘተ እናበልካ ሰባት ምጽላም ወይ ምንዋር ካብቶም ኣብዚ እዋን እዚ ኣብ መደበራት ፖሊስ ብተደጋጋሚ ዝረኣዩ ዘለዉ ገበናዊ ፍጻሜታት እዮም። እቶም መዘውር ማለት ስቴርሶ ናይዚ ድሑር ኣተሓሳስባ ሒዞም ነቶም ብስረ ኣፍልጦኦምን ንቕሓቶምን ናብ ህጉም ዘጽድፍዎም ዘለዉ ድማ ጠንቆልትን ፈላጣት ኢና በሃልትን ሰባት እዮም። ሰብ ንኸምኡ ብኣርኣያ ስላሴ ዝተፈጥረ ሰብ ከመይ ኢሉ'ዩ ከሕምሞ ዝኽእል? ልክዕ'ዩ፣ ደይ መደይ ኢሉ ንኸሕምሞ ወይ ንኽቐትሎ ሃቂኑ ብመርዚ ክስምሞ ግን ይኽእል እዩ። ምኽንያቱ ወዲ ሰብ ንዕኡ ብዘገድሶ ጉዳያት ይኹን እከይ ዕላማታት ሰባት ንኸፈጽም ብረብሓ ተደሊሉ ገበናዊ ተግባር ክፍጽም ስለ ዝኽእል። ብኸምዚ ዝተጠቕሰ ማሪታዊ ኣመለኻኽታ ዋላ ሓንቲ ኣበር ዘይብሎም ንጹሃት ሰባት ህይወቶም ክስእኑ፣ ኣካሎም ክስንክሉ፣ መንበሪ ኣባይቶም ክቃጸል፣ ጥሪቶም መልሓሰን ክቑረጽ፣ መሓውረን እውን ክስበር፣ ቁሚጠታቶም ብሓዊ ክቃጸል፣ ሞተረታት ጀራዲኖም ኣብ ዒላታት ክጥሕላ ወዘተ ኣብ ሰነዳት ፖሊስ ሰፊሮም እንረኽቦም ኣሉታዊ ሳዕቤናት ማሪታዊ እምነት እዮም። ሓደገኛነት ማሪታዊ እምነት ኣቃሊልካ ዝረኣ ኣይኮነን። ሰብ ዝቐትል፣ ንብረት ዘባድም፣ ጥሪት ዘህልቕ እንተ ደኣ ኮይኑ ዕንወቱ ኣብ ቁጠባ ሃገር ዝንጸባረቕ እዩ። ምኽንያቱ ቁጠባ ሃገር ውህሉል ዓቕሚ ነፍሲ ወከፍ ዜጋ ስለ ዝኾነ። እቲ ብሰንኪ ድሑር ኣተሓሳስብኡ ግዳይ ገበናዊ ገበን ዝኾነ ዜጋ እውን ዘዕንዎ ንብረት ክትክእ ዕዳን ዕንዲዳን ክኸውን ከሎ፣ ብዝፈጸሞ ገበን ንዓመታት ኣብ ቤት ማእሰርቲ ስለ ዝዳጎን ካብ ኣፍራይነት ርሒቑ ጾር ስድራ ቤቱን ንመቕርቡን እዩ ዝኸውን። እዚ እውን ብጊድኡ ኣብ ነብሱን ሃገሩን ኣሉታዊ ጽልዋ እዩ ዘለዎ። ስለዚ ማሪታዊ እምነት ንዘለናሉ መዋእል ዘይምጥን ድሑር ኣተሓሳስባ ምዃኑ ብምግንዛብ ብንቑሕ ስነ ኣእምሮ ክንምራሕ ይግባእ። ረብሓታቱ ድማ ንጹር እዩ። እቶም ፈወስቲ እናተባህሉ ግዳይ ጸለመን መጥቃዕትን ዝኾኑ ሰባት ቅሳነት ይረኽቡ። እቶም ብድሑር ኣመለኻኽትኦም ግዳይ ገበናት ኮይኖም ብገንዘብን ማእሰርትን ዝቕጽዑ ሓራ ይኾኑ። ስልጡን ባህሊ ህዝቢ ኤርትራ ድማ ከም ኮኾብ ወጋሕታ ደሚቑ ይረአ። ቀጺልና ካብ መደብ ምክልኻል ገበን ከይወጻና፣ ኣብ ማሪታዊ እምነት ተሞርኪሶም ቅትለት ዝፈጸሙ ጥርጡራት ብዝምልከት ምስ ሓላፊ መርመራ ገበንን መርማሪ ገበንን መደበር ፖሊስ ባረንቱ ዝተኻየደ ቃለ መሕተት ክህልወና እዩ። ኣዳላውን ኣቕራብን ኤርሚያስ ኣስፍሃ። ኣብ ህይወት ወዲ ሰብ ሓጎስን ሓዘንን፣ ራህዋን ሽግርን፣ ዓወትን ውድቀትን መካየድቲ እዮም። ዝተፈላለዩ ሕማማት፣ ባህጊ፣ ምርካብ ውላድን ምስኣንን፣ ልዑል ህርፋን ሃብቲ፣ ስእነት ወዘተ ዝኣመሰሉ ማሕበራዊ ተርእዮታት ድማ መርኣያታት እዮም። ስለዚ ስነ ኣእምሮኣዊ ይኹን ማሕበራዊ ጸገማት ምስ ዘጓንፉና ንምፍዋሶም ናብ ዝምልከቶ በዓል ሞያ ቀሪብና ክንሕከም ይግባእ። ምኽንያቱ ሓኪም መርሚሩ ዘድሊ መድሃኒት ይእዝዘልና፣ ብኸመይ ርጉእ ህይወት ክንመርሕ ከም ንኽእል እውን ምኽሩ ይልግሰልና። ካብኡ ሓሊፉ ግን ኣብ ስነ ፍልጠት ዘይተመርኮሰ ከም ቆጽለ መጽሊ ዝኣመሰሉ ጎዳእቲ ባህላዊ ኣፋውስ ሰቲና ወይ በሊዕና ክንሓዊ ምስ እንፍትን ሳዕቤኑ ኣሉታዊ እዩ ዝኸውን። ግዜናን ገንዘብናን ኣብ ርእሲ ምብኻኑ ንበብዓይነቶም ሕማማትን ሞትን ኢና ንቃላዕ። ገለ ጠንቆልቲ ወይ ፈላጣት ኢና በሃልቲ ሰባት ካብ ድሑር ማሪታዊ እምነት ተበጊሶም ንኽትሓዊ ኣብ ገዛኻ ከም ዝስቐል ክታብ ግበር ወይ እውን እዚ በጽቢጽካ ስተ ብምባል ነቶም ኣሚኖም ዝኸድዎም ሰባት ባህላዊ ፈውሲ ክእዝዙሎም ይረኣዩ እዮም። ኣብ ጥንቆላ ዝተመርኮሰ ፍወሳ ሳዕቤኑ ስቓይን ሕማምን ኮይኑ ክሳብ ናይ ሞት ጉድኣት ዝወርዶም እውን ውሕዳት ኣይኮኑን። ኣብ ኣጉል እምነት ተመርኪሶም ኣብ ልዕሊ ፋጥማ ኢድሪስ ዓሊ ኤሾ ነባሪት 8 ንኡስ ዞባ ጎኘ ቅትለት ዝፈጸሙ 14 ጥርጡራት ጉዳዮም ተጻርዩ ናብ ኣኽባር ሕጊ ከም ዝሓለፈ ኣብ ዜና ፖሊስ ተቓሊሑ እዩ። ንኣፈጻጽማ እቲ ገበን ኣመልኪቶም ነቲ ጉዳይ ዘጻረዩ መርማሪ ሃብቶም ጠዓመን ሓላፊ መርመራ ገበን መደበር ፖሊስ ባረንቱ የዕብዮ ተስፋሚካኤልን ክገልጹ ከለዉ፣ ኣብ ሽመኒቲ ዝበሃል ዓዲ እዩ ተፈጺሙ። ካብ መበገሲኡ ኸኣ ሓንቲ ሓሊማ መሓመድ ጂጋ ትበሃል ሓሚማ ነይራ። ሓሚማ፣ እቶም ስድራኣ ኸኣ ጠባብ እያ ሒዛታ ኢሎም ይኣምኑ እሞ፣ ንዓ ጸይሮም ናብ ሓንቲ ጉጂ ትበሃል ዓዲ፣ ጀማቲ ኣሰን ኣቡ ዘላታ ቤተሰቦም ናብኡ ወሲዶማ። ሕጂ ጠበብቲ እየን ሒዘንኣ ኢሎም ስለ ዝኣመኑ፣ ንኽልተ ኣብ ሽመኒቲ ዝቕመጣ ፋጥና እድሪስ ኣለሽን ፋጥና ኣደም ኣውልየልን ዝበሃላ፣ ኢብራሂም መሓመድ ጂጋ፣ በሃር ዒሳ እዱሜ፣ ዓሊ ሳልሕ እዱሜ፣ ሮመዳን ከሚሳይ ሻንዲ፣ እስማዒል ፋይድ ኡላ፣ እስማዒል ኬና ከላስ፣ እድሪስ መሓመድ ጂጋ ዝበሃሉ ሸውዓተ ሰብ ከይዶም ንኽልቲአን ካብ ደቀን ካብ ሓዳረን ኮብኪቦም ናብ ጉጂ ወሲዶመን። ኣብ ገዛ ናይታ ጀማቲ ኣሰን ኣቦ ኸኣ ይእትዮም። ጠባብ ሒዝዋ ሓይማ ትበሃል ሓሊማ መሓመድ ጂጋ ኣብኡ ጸኒሓ ንዓኣ ድረዛ ኢሎመን። ንዓኣ ደሪዘን ምስ ወድኣ በላ እተዋ ኢሎም ኣብ ሓደ ገዛ የእትዮም እንተገደፍኦ ትጥብብና ኢሎም እዮም። ማይን ጨውን በጽቢጾም ጀማቲ ኣሰን ኣብኡ እያ ትብጽብጸሎም። ኣስቲ ሓዲሮመን ንግሆ ንጽባሒቱ ዕለት 24 እዩ ነይሩ እቲ ፍጻሜ። ዕለት 25 ንጽባሒቱ ኣብቲ ገዛ ምስ ሕደርወን ገገዘአን ሰይዶመን። እዚ ፖሊስ ኣይተሓበረን። ድሒሩ እዛ ሰበይቲ እዚኣ ክትሓዊ ስለ ዘይከኣለት ንሕክምና እትዮማ። ዕለት 1 ወርሒ 11 2023 ኣብ ሕክምና ባሮን በቲ ሃይማቱ ዝነበረት ሞይታ ኣብ ዓዳ ኣብ ሽመኒቱ ወሲዶም ምስ ቀበርዋ ንጽባሒቱ ተስካር ምስ ገበሩላ ኣብቲ ተስካር እዛ ፋጥና እድሪስ ኣለሽ ትበሃል ናብቲ ተስካር ኢላ መጺኣ ከም ሰባ ከም ዕድምቲ ማለት እዩ። ኢብራሂምን ባህርን ዝበሃሉ ኪድ እስኺ ነዛ ሓሊማ መሓመድ ጅጋ እስኺ ቀቲልክስ ኣብ ተስካራ ኸኣ ክትበልዒ ክትመጺ ኢሎም ሰጒጎማ። ኣብ ተስካሮም ውዒሎም ምሸት ሰዓት 7 ምስ ኮነ ጓላ ነታ ተስካር ዝግበረላ ዘሎ ሰበይቲ ንሓሊማ ማለት እዩ ካልቱም ዒሳ ኣዱመ ትበሃል ኣውያት ገይራ። ሓዞ ሓዞ ኮይኑ ሒዞማ ተላፋሊፋ ሽዑ ኣነ እየ ሒዘያ ነዛ መይታ ዘላ ሓሊማ እውን ኣነ እየ ቀቲለያ ንኹልኹም ክውድኣኩም እየ ኢላ ትላፋለፍ እሞ ኩሉ እቲ ስድራ ቤት ኣብኡ ዝነበረ እዛ ሰብ እዚኣ ካብ ርእስና ኣይወረደትን ነዛ ሓሊማ መሓመድ ቀቲላስ ኢሎም ኩሎም ይሓርቁ። እንደገና ናብ ገዝኣ ከይዶም ነቲኣ ሰብኣያ ከሎ ደቃ ከለዉ እንዳኣወዩ ንፋጥና እድሪስ ኣለሽ ካብ ገዝኣ ኣምጺኦም ኣብቲ መይታ ትበሃል ዘላ ሰበይቲ እንዳ ዒሳ እዱመ ኣርባዕተ ክፍሊ ገዛ እዩ ዘለዎ። ኣብቲ ራብዓይ ክፍሊ ንዓ ኣእትዮም ጨውን ማይን በጽቢጾም ብዋርድያ ከቢቦም እቲ ገዛ ከስትይዎ ሓዲሮም። እሱ ጥራይ ዘይኮነ ኸኣ ካብቲ ተስካር ክግበር ዝወዓለ መረቕን ስጋን ሂቦማ። ሰበይቲ ውጽኣትን ተምላስን ኮይና ኣብቲ ገዛ ዕለት 3 ወርሒ 11 2023 ንጽባሒቱ ሰዓት 7 መይታ። እንዳ መተት ከላ ከምዚኣ ኢሎም እንዳሓለዉ ነታ ገዛ ሓልዮም ክሳብ ትመውት ተጸብዮም። ኮነ ኢልካ እዩ ተጸብዮማ። ሽዑ ምስ መተት ንስድራ ኣረኪቦማ ተቐቢራ። ሽዑ ንፖሊስ ሓበሬታ ተገይሩ ካብዚ መርመርቲ ተኽለ ኣብርሃለ ዝብልዎ ኣሎ ሕጂ ተቐይሩ ንሻምብቆ ከይዱ። ኣብዚ ከኣ ምሳይ ኣሎ ከኣ ሃብቶም ጣዕመ መርማሪ ኮይኖም ከይዶም ናብኡ። ተኽሊት ዓንዶም ዝበሃል ገበን ምክልኻል እውን ነይሩ ምስኦም ከይዶም እቶም ዝተሓዙ ሒዞም ብጠቕላላ ከኣ 14 ሰብ ተኸሲሶም ኣለዉ። እቶም ክልተ ሰብ ብዋሕስ ወፂኦም፣ እቶም 12 ሰብ ግን እንዳ ዲጓና ሰጊሮም ኣብ ቤት ማእሰርቲ ኣለዉ። ሕጂ እዚኦም ገሊኦም ኣምጽእዋ ደኣ ዝበሉ፣ ገሊኦም ክሳብ ትመውት ነቲ ገዛ ከቢቦም ዝነበሩ ካልእ ረዳእ ከይመጽእ ኮነ ኢልካ ብኣሰቃቒ ዝተቐትለት ሰብ እያ። ኩሎም ከኣ ብሄረ ኩናማ እዮም። ኣድራሻ ከኣ ሽመኒቱ ኮይኖም ምምሕዳር ንኡስ ዞባ ጎኘ እዮም። ከምዚ ክትጠቕሶ ዝጸናሕካ እታ መዋቲት እቲ ናይ ሕክምና ውጽኢታ ብርግጽ እቲ ጠንቂ እሱ ድዩ ነይሩ? ጠንቂ ሞታ እንታይ ጸብጻብ መጺኩም ዶ? ሕጂ ስለ ዝቐበርዋ ሕክምና ኣይከደትን። ካብ ሕክምና ዘምጻእናዮ ውጽኢት የለን። ምኽንያቱ ቀቲሎም ኣብ ኢድ እቶም ስድራ ቤት ስለ ዘረከብዎም ስድራ ቤት ከኣ ቀቢሮም እዮም እቲ ክሲ ናባና መጺኡ። ብሓፈሻ ግን እዚ ማሪታዊ እምነት ኣብ ሃገርና ብዙሕ ዝጋነን ኣይኮነን። ኣብ ገለ ገለ ቦታታት ግን ከም ዝጠቐስካዮ ከም ተርእዮ ኣሎ እሞ ሰብ እንታይ ክገብር ዘሎ? ብርግጽ ኣብኡ ድዩ እምነቱ ክገብር ዘሎ ወላስ ኣብቲ ሕክምና እንታይ ትብል? ፖሊስ ከ ነዚ ብኸመይ ዝከታተሎ? እዚ ሲ ድሕረት እዩ። ህዝብና ነቒሕሉ ኣሎ ኣብ ንብለሉ ዘለና ዘይፍጸም ኣሎ። ህዝቢ እዚ ማሪታዊ እምነት ዝበሃል ሲ እቲ ዝንጸግ እንዳነጸገ እቶም ቅቡላት ነገራት እናተቐበለ ኣብ ዝኸደሉ ዘሎ እዋን እዩ ዝፍጸም ዘሎ። ከምዚ ዓይነት ገበን መረጋገጺ ይብልካ ብጠቢብ እንዳበልካ ቡዳነት እንዳበልካ ዝግበር እንተዝኸውን እሞ ነዞም ጸላእትና ገረኣሊፍ ገረታቴዎስ እንዳበልና ክንውድኦም ምወዓልና ነርና። ብኡ እውን ዶባትና ምኸልከልና ነርና። እዚ ግን ዘይከውን ኣተሓሳስባ ዘየለ ኣብ ሓሳብ ናይ ደቂ ሰብ ዘየለ ክኸውን ዘይክእል ኣጉል እምነት ኣእምሮ ምምዝባል እዩ፣ ዘይምሕሳብ እዩ፣ ኣፍልጦ ዘይምህላው እዩ። ኣብዚ ክትኣምን ድሕረት እዩ። እቲ ኣቀታትላ ክትሪኦ ከለኻ ኸኣ ምሸት ሰዓት 8 ዘምጽእዋ ሰዓት 7 ናይ ንግሆ ንጽባሒት እያ መይታ። ዝረድኣ ከይህሉ ገዛ ከቢብካ ኡይ እንዳበለት እንዳመለሰት ስተይ ደኣ እንዳተባህለት ኮነ ኢልካ ንምቕታላ ዝተገብረ ጭካነ ዝተሓወሶ ዘስካሕክሕ ኣቀታትላ እዩ። እዚ ከኣ ሕማቕ እምነት ኣብቲ ብሄር ዘጋጠመ እዩ። እቲ ብሄርሲ ጎስጓስ የድልዮ፣ ኣፍልጦ የድልዮ፣ ምምሕዳር ክጉስጉስ ኣለዎ፣ ሃማደእ ክጉስጉሳ ክኽእል ኣለዎን። ሃብቶም ጠዓመ እበሃል። ዝበሃል እኳ ብዙሕ የብለይን፣ ግን በቃ ድሑር ኣተሓሳስባ ገለ እየ ክብሎ ዝኽእል። ደሓር እቲኦም ሰባት ቤተሰብ እዮም፣ ኩሎም ቤተሰብ ሓደ ገዛ እዩ። ጸሊኦማ እየ ክብል ዝኽእል እምበር፣ ኣነ ቡዳ ኣሎ ክብል ኣይክእልን እየ። ካብ ጽልኢ ተበጊሶም እምበር፣ ወላ ሓደ ዝበጽሕዎ እምነታት የለን። ብገበን ከሕትተና እዩ ወይ ክንተሓዝ ኢና ዝብል ፍርሕታት ነይርዎም ዶ? ዋላ ኣይፈርሑን እዮም። ብገበን ከሕትተና ዝብል ታሽሙ ይብሎም፣ ኣይፈርሑን እዮም። እዛ ሰብ እዚኣ በቃ ክትእለየልና ኣለዋ ዝብል ሓሳብ ሓሲቦም ቀቲሎማ። ዋላ ሓንቲ ፍርሓት ገለ ዝበሃል ኣይነበሮም። ዋላ ኣይሃድሙን እዮም። ከማን ክትሕዞም ከይድካ ደው ኢሎም ዝጸንሑኻ፣ ሰብ ቀቲልና ገለ ኢሎምሲ፣ ኣብ ሓንጎሎም ዝኾነ ሓሳብ ገለ ይገበሩ። ደሓር ኣብዚ ምስ መጹ እዮም፣ ንሕና ኣይንፈልጥን ኢና ገለ እዮም ዝብሉኻ ነይሮም። ኣብዚ ምስ መጹ ግን ሕጊ ከም ዘሎ ፈሊጦም፣ ናብ ድጓና ተሰጋጊሮም ኣለዉ። ኣብ መወዳእታ ካብዚ ሕማቕ ባህሊ ክመሃሩ ከም ዘለዎም እዚኣ ለበዋ የመሓላልፍ። እዞም ኣብ ንኡስ ዞባ ጎኘ ምምሕዳር ከባቢ ሽሞንቲ ዝኣድራሽኦም ጥርጡራት፣ ብሕማም ኣቐዲማ ንዝሞተት ሓሊማ መሓመድ ዝተባህለት ቤተሰቦም፣ ግዳይ ፋጥማ ኢድሪስ እያ ፈዊሳ ቀቲላታ ብዝብል ድሑር እምነት፣ ብልዑል ዓቐን ጨው ዝተበጽበጸ ማይ ብተደጋጋሚ ኣስትዮም ንሞት ከም ዘቃልዕዋ፣ ነቲ ጉዳይ ብዘጻረዩ መርመርቲ ተገሊጹ እዩ። እቶም ጥርጡራትከ እንታይ ይብሉ? ንዝብል ሕቶ ንምምላስ፣ ናብ ኣገልግሎት ማእሰርትን ተሃድሶን ባረንቱ ከይድና፣ ንኽልተ ካብኣቶም ኣዘራሪብናዮም ነይርና። ዝሃብዎ መልሲ ንከታተል። ኣረ፣ ካብቶም ከሲስክ መደበር ተቐይጥልኽ እንታይ ክፈጺም? ኣይኒ ምንኪ ኒኪ መደበራትን ይምዋል ኣይኒ ምንኪ ወይ ኣይ ኣጋጥመስን ይኖዝጉዝከ። ኣያ ቡላ ኣመላ ናምኒ መራኺን ኤንጋ ያኪ ዶጎ ኦሌ ካኪ ግዲታ እንኮዳ። ኤንጋ ኣነጋ ኮ ያኪ ዳሙ ካኪ ግዲታ ቡላ ኤላ ናምኒ ምናይ ናመ። ኣነ ወላ ሓንቲ ዘበርክዎ ነገር ኣይበለን፣ ግን ኣደና ከቴልኩሞ ኢሉም ኣምጺኦምና ኢሉ። ንምንታይ ከምኡ ጌርክዮ? ኮነ ኢልኩም ዲኹም ከምኡ ጌርኩማ እቲ ደስተኹማ? እተማ ዳርኩዋ ሲስቢያ መሶኑ፣ እርም መሶኑ፣ ኢኑ ከዝጎስከ። ኢኑ ጎስማ ኣለኪ፣ ኢንቲ ማቡ መሶበ ወላንካ ውልብ መሶኑ ዝጎስከ። ኣባ ወይና ኣለ ሰር ናኖ ናንትመ፣ ናንትኪ ኦሶም ናንትም፣ ኢዶሚ ናንትመ ቡላማሲ። ሾ ግዜ ሲ ኣነ ሓሚመ ነይረ፣ ማይ ኣጽዮም ዲ፣ ቻው ኣጽዮም ዲ፣ ወላ ሓንቲ ሬ ነገር ኣይበለን ነይሩ፣ ከምኡ ትብል ኣላ። እብራሂም መሓመድ ጂጋ። ወልክ እቲ ጉዳይ ጌርናዮ። ምክንያቱ እቲ ባህልና ዝነበረ እምበር ሎሚ ፈለማና ኣይኮነን። እቲ ጨው መስተይ፣ እቲ ቡዳ ዝበሃል ቀደም ዝነበረ ዳሽሙ እዩ። እቲ ቡዳ ጨው ኣስተይካያ፣ እቲ ዝሓመመ ሰብ ክትመልስ። ሕጂ ሓንቲ ሰበይቲ ብሓሚማ ማይታ ቡ እንታሽሙ ኣስተይናዮ። ግን እቲ ጓል ስለ ዝሓመማ፣ እቲ ጓል ካልቱማ ሓሚማ፣ ሕጂ ኣብቲ ተስካር ከሎና፣ እቲ ኣዲያ ማይቶ ከሎ፣ ጥብ ኢሉ ወዲካ ሓቂ ሓሚማ ነይራ። ካብኡ ኢላ ነቲ ሰበይቲ ከምዚ ገይርኒ ኢሉ፣ እቲ ሰበይቲ ኣዲያ እታ ሓሚማታ፣ መሊሻ ከምዚ ዳሃሪ ሙሳ ሓወ ንፈኑ ነይርና። ግን እቲ ስጋ መህላ ከምዚ ዓይነት ንሕና መህላ፣ እቲ ስጋ ናይ ተስካር እሱ ክሳብ ጸግብ ኣይኮነስ ክልተ ሓባ በልዮ። እቲ ከምዚ መህላ ዓይነት ስለ ዝኾነ ቡ ከቲልዮ እምበር በትሪ ኣይሃረምናን፣ ገለ ኣይሃረምናን። እቲ ብከምኡ ሞይቱ ከሲስና መጺና። ካብ ዓቐን ንላዕሊ ኢኹም ኣስቲኹማ። ንጽባሒት ሞይታ ክሳብ ብዙሕ ነገራት ኣብ ነብሳ እውን ተራእዩ እዩ። እሱ ደሞ እንተ ብጀካ ቻውን እቲ ስጋን እንተ ዘይኮይኑ ካሊእ ዝተሃወሰ የለን። ንሕና እቲ ክሞት ኣይኮነሲ እቲ ቡዳ ክምልስ። ሕጂ ዋላ መጠን እንተ ኮይኑ ከማን እቲ ቀድም ዘይነበረ እዚ ሰትዩ እቲ ውጻእትን ተምላስን ገብር ዛህሪ ይሃዊ ከምኡ ነይሩ። ሕጂ ከምኡ እምበር ንከትል ኢልና ኣይኮነን ንሕና ኣስቴናዮ። እቲ ህዝቢ ኣላም ነይሩ በይነ ኣይኮነን፣ ባህልና ስለ ዝኾነ ኣስቴናዮ። ክንከትል ኣይኮነ እዚ እቲ ቡዳ። ሕጂ ጨው ምስ ሰተ ውጻእትን ተምላስን ገብር ግድን ምስ ገበረ ይሃዊ እቲ ዝሃመመ ሰብ። ናብ ሕክምና ንምንታይ ዘይወሰዱ? ሕክምና ወሲድና፣ ሕክምና ወሰድና ማይታ፣ እሳ ማይታ ብላካ ኣለዉ እቲ ኣዲያ። መሊሳ ጓለ ሓሚማታ። ብከምኡ እዩ እምበር፣ ኖ ዝሞተ ንሕና ኣይገድስናን። ሕጂ ተስካርና ጌርና ከምኡ ንገብር ከለና ሚሊሻ ሕጂ ብከምኡ ነቲ ጓላ ኢለ ኣምጼና እምበር እቲ መይታኒ። በቲ ሕጊ ከ ፍቁድ ስለ ዘይኮነ መጼና ተኸሲስና፣ እቲ ጌጋና ተቐቢልና፣ ከላስ። ኣብ መወዳእታ፣ እቶም ተፈዊስና ብምባል ክሕከሙ ናብ ጠንቆልቲ ዝኸዱ ሰባት፣ ሳዕቤን ድሑር ተግባራቶም ሕማም፣ ሞትን ብሕጊ ምቕጻዕን ምዃኑ ክግንዘቡ ይግባእ። ማሪታዊ እምነት ንጥዕና ጎዳኢ፣ ብዓቢኡ እውን ብሃይማኖት ሓጢኣት እዩ። ስለዚ፣ እምነትና ናብቲ ግቡእ ሕክምናዊ ፈውሲ እንረኽበሉ ትካላት ጥዕና ክንገብር በዚ ኣጋጣሚ ድምጺ ፖሊስ ተዘኻኽር። ክቡራትን ክቡራንን ሰማዕቲ ድምጺ ፖሊስ ኤርትራ፣ ንሎሚ ዝበልናዮም መደባት እዞም ክትከታተልዎም ዝጸናሕኩም እዮም ነይሮም። ኣብ ምድላውን ምቕራብን መደባት ምሳኹም ዝጸናሕና፣ ካፕተን ብርሃነ ዘካርያስ፣ ኤርምያስ ኣስፍሃ፣ ተስፊት ገብረሚካኤል፣ ሙሴ ኪዳነ፣ ኣቤል ኣብርሃም፣ ልዋም ኪዳነ፣ ዓወት ጠዓመ፣ ብወገን ቴክኒክ ድማ ሽሻይ ተመሶ ብምዃን ኢና። ክሳብ ዝመጽእ ሰሙን ብኻልእ መደባት ንራኸብ። ሰላም ቅነ። ህላዌ ናይ ፖሊስ፣ ንድሕነት ናይ ፖሊስ፣ ፖሊስ፣ ፖሊስ። ንኽብሪ ናይ ፖሊስ፣ ህላዌ ናይ ፖሊስ፣ ንድሕነት ክቡራት ሰማዕትና፣ ሓፈሻዊ ናይ ሎሚ